ኣንታ መምህር ሞባይልካ ትዓጽዋ ዲኻ? ኣብ ክላስ ክህሉ ከለኹ ጥራይ እየ ዝዓጽዋ እምበር፣ ኣብ ካልእ ግዜስ ኣይዓጽዋን እየ። ሽዑ እሞ ኣብ ክላስ ክትነብር ኣይትኽእልን። በዓል መን እዮም? በዓል ተነይሩ እሞ ክዓጽዋ ኣይክእልን እየ። በል ኣነስ ደዊለ ደዊለ ክብጽ እየ። እምባ። መስመር ኣይነበረን እኮ። ክኸውን ኣለዎ። ድሓር ከኣ መምህር ዘይትድውል እንዲኻ ኮንካ። ሞባይል እኮ ክትቅበለላ ጥራሕ ዘይኮንካስ፣ እንተላይ ክትድውለላ ኢኻ ትሕዛ። ኣየ መምህር፣ ንኽቕበለላ እምበር ንኽድውለላ ኣይኮነን ድሕዛ ኢልካዮ። ዋእ፣ እንታይ ደኣ እሞ ክንብል ኢና? እሞ መምህርሲ ካብ ክቱር ደይ ምድዋልሲ ትሕሮ ኢኻ ትሕሳብ ማለት እዩ። እዚ ንስኹም ትብልዎ ዘለኹም እዩ። ዋ፣ እንታይ ንስኹም ትብልዎ ደኣ፣ ደዊልካልና ዶ ትፈልጥ ኢኻ? ኪዳነ፣ ንስኻ እውን ደዊልካለይ ኣይትፈልጥን ኢኻ። እወ፣ ንሱ ማለተይ እንድየ፣ ማለትሲ ናባይሲ ደዊልካ ኣይትፈልጥን ኢኻ። እወ፣ ናባኻ ፍጹም ክድውል ኣይክእልን እየ። ስለምንታይ? እንተ ናብ ካልእ ግን እድውል እየ። እሂ ግርማይ። ዋ፣ ስምዓኒ መምህር፣ ንሕና እኮ ሕጂ ንዋዘ ኢና ዘለና እምበር፣ ብሲ ምድዋልሲ ትድውል ኢኻ። ግን እዚ ኣነ ዝድውሎ በዝሕ ካብ ንስኻ ትድውሎ። ግደፎ እንዶ፣ ኣነ ዝድውሎ ዶ በዝሕ ዋላ ንስኻ ትድውሎ ዶ ኣይኮነሲ፣ ይድውል ዶ ኣይድውልን እዩ እቲ ሕቶ። ምድዋል ደኣ ትድውል፣ ትድውል። ሚስኮል ዝበሃል ከማን ኣይትፈልጣን ኢኻ። መምህር፣ ኣነ እኮ ገሪሙኒ ዘሎ፣ ቁጽሪ ሞባይለይ ኣለካ ዶ? ኣለኒ እባ። እንታይ ደኣ እሞ ኾንካ ደኣ ናባኻ ክድውል እየ ኣይክእልን እየ ትብለኒ እንዳ? ሶሪ ኪዳነ፣ ስለምንታይ ኣይትበለኒ እምበር፣ ሕጂ እውን ናባኻ ክድውል ኣይክእልን እየ። ስለምንታይ ክብለካ የግድን እምበር፣ ዋላ ብኣገዳሲ ጉዳይ ይድውለልካ እየ እኮ ትብለኒ ዘለኻ። ኖ፣ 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 ኖ። በገዳሲ ነገር ዳ ክድውለልካ እየ እምበሪ፣ እዛ ፈጺሙ ዘይከውን። እንታይ ከምኡ ክኸውን ኣይክእልን እዩ ደኣ፣ ትሰምዖ እንዲኻ ዘለኻ ግርማ? እታ መምህር ከምኡ ድዩ? የስ። ኣይትሓዘለይ ደኣ እምበር ናባኻ ብድኾነ ምኽንያት ክድውለልካ ኣይክእልን። ካብ ምንታይ ዝብገስ ጽልኢ እዚ? ጽልኢ ኣይኮነን። ጽልኢ እምበር። ዝኸሓነ ጽልኢ። ንሰብሲ እፈትዎ እምበር ፈትወኒ ትበል ዝበሃል እኮ ከምዚ እዩ። መምህር ትጋገ ኣለኻ። ግርማይ፣ እዚ ጌጋ ኣይኮነን። ኮነ ኢሉ ዝገበሮ እዩ። ጌጋ ዝበሃል እኳ ከይተረድእካ ብዘይምስትውዓል እትፍጽሞ ነገር እዩ። እዚ ግን ደይ መደይ ኢሉ ዝዛረቦ ዘሎ ጉዳይ። ደሓን ከኣ፣ እንቋዕ ጥራሕ ከምኡ ምዃንካ ፈለጥኩኻ እምበር፣ ደዊልካለይ ኣይደዊልካለይ እንታይ ትርጉም ኣለዎ? እንታይ ይመጸኒ ካባኻ? ዋ፣ ኣታ ንስኻ ከምኡ እንደ ትበል፣ ንዕኡ ጌጎ እናበልና ንስኻ ተወሳኺ ካሊእ ጌጋ ትገብር። ይጋገ ኣይኮንኩን ኣነ ዘለኹ ግርማ። መምህር ደዊለይ፣ ደዊለይ ንዓይ እንታይ ይምልኣለይ? እንታይ ይገብረለይ ንዓይ መምህር? ኣታ ከምኡ እንደ ትበል ሰልካ፣ ካሊእ ትረፍ ሕውነት ተርፈካ፣ ተኾንካ ኢኻ። ግደፎ እንዶ በጃኻ ኢለካ። እንታይ፣ ዳነ፣ ብዙሕ እሞ ኣይትዛረብ። ዘይመደወለየይ ምኽንያት ዶ ክነግረካ? እንተ ደለኻ ንገር፣ እንተ ደለኻ ኣይትንገር። ዋላ ንሓዋሩ ይትደውል። ኣነ እኮ ኪዳነ እየ። ኣነ ኪዳነ እባ ኣይትበል። ኪዳነ ምዃንካ ፈሊጠ እንድየ ኣብ ቅድሜኻ ኣብ ኣፍካ ዝዛረበካ ዘለኹ። ዘይመደወለየይ ምኽንያት ክትፈልጥ እንተ ደኣ ደሊኻ፣ ትዕቢት ገዲፍካ ስምዓኒ። ኣታ እንታይ ኮንኩም ኢኹም? እንታይ ኮንኩም ኢኹም? ስምዑ እሞ መጀመርያ ስምዑ። እሂን ምሂን ተባሃሃሉ። ከይተዘራረብካ፣ ከይተረዳዳእካ ዝፍታሕ ሽግር የለን። እስከ ሕራይ ክንሰምዖ፣ እንታይ ኢኻ ኮንካ? ኪዳነ፣ ብእዝንኻ ጥራይ ዘይኮነ ብልብኻ ስምዓኒ። ኣንታ ኖ፣ ኖ፣ ኣጸቢቕካ ተረድኣኒ ማለቱ እዩ። በል ስማዕ፣ ሓደ መዓልቲ፣ ወረ ሓደ መዓልቲ ጥራይ ኣይኮነን፣ ክልተ ሰለስተ መዓልቲ ብሓንሳብ እናሃለና። ኣታ እንታይ፣ በጃኻ ኢለካ፣ ከምኡ ዓይነት የለን ብለካ፣ ፈጺምካ ከምዚ ርእየ ይፈልጥኒ፣ ዓጋገ። ዋ፣ ኣነላ እንዶ። ደሓን፣ ደሓን ግደፎ። እሂ። ካብዞም ኣሸገርቲ ሰባት እዩ በጃኻ ኢለካ። እ? እንታይ ማለት እዩ ኣሸገርቲ ሰባት? ኣሸገርቲ ደኣ ምሽ ኣለዉኻ፣ እዚ ጸጊምና፣ እዚ ሓግዘና፣ ኣለቅሓና እባ፣ ገለ ገለ ዝብሉ ምሽ ኣለዉኻ። ስለዚ ሲ ጽጉም ሰብ ተኾይኑስ ኣይትቕበሎን ኢኻ ማለት እዩ። ጽጉም ደኣ እንታይ ክገብረሊ፣ እንታይ ክዓብሰለይ? ከጸግመኒ መሊሱ? ሰሚዕካ መምህር? ናይዞም ከምዚኦም ዓይነት ሰባትን ዘይፈልጦ ቁጽርን ኣይቅበሎን እየ። ፈጺምካ ኣይትቕበሎን ኢኻ? ፍጹም ኣይቅበሎን እየ። እንታይ ክገብረለይ? ብውሑዱ ሲ ኣልዒልካ መልሲ ትቦ። ደይዓጽዎኸ? እንታይ ኢለ ዘዘራርቦ? እዋእ። ንኽንደይ ጸጊምና እባ፣ ሓግዘና እባ ዝብል ደኣ ክንሰምዕ ኢና። እታ ዝበለጸት ከማይ እያ። ክንደይ፣ ኪዳነ፣ ካብ ምስ ደወልኩ ትዓጽወንን ምቕባል ትኣብየንን ዝጉሂ፣ ብኸመይ ኢኻ ኣይድውለልካን እየ ዝብለካ ዘለኹ። ኣንታ መምህር ትጋገ ኢኻ ዘለኻ። መምህር ኣይኮነን ድጋገ ዘሎ፣ ንስኻ ኢኻ። ዓቢ ጌጋ፣ ዓቢ ጌጋ፣ ዓቢ ጌጋ፣ ዓቢ ጌጋ ትጋገ ዘለኻ። ኣነ እውን ረሲዐ እምበሪ። ወይለ፣ ኣንታ ንስኻ ኸ እንታይ ክትብል ደሊኻ? እንታይ፣ እንታይ፣ እንታይ ዝበሃል ደኣ መሊኡ፣ መሊኡ። ከመይ ውዒልኪ ጓለይ? ሰላም ኣቶ ግርማይ፣ ከመይ ውዒልኩም? ደሓን ዶ ውዒልኩም? እግዚአብሔር ይመስገን። ከመይ ኣሎ ስራሕ? ጽቡቕ ደሓን እዩ። እንታይ ኣሎ መንግስቲ ገለ? ኣበይ ሃይለ መጺኦም ነይሮም። እንታይ ደኣ ኢሉ? ደልየ ኣለኹ እሞ ምስ ከባቢ በጺሐ ኢለ ክምለስ ኢሎም ከይዶም። እንታይ እዩ ኮይኑ? እንድዒ። ዓናይ በጃኻ ኢለካ፣ ዓናይ ውሽጠይ። እንተተመሊሱ ኣይመጸን በልዮ። መን ድዩ? እንተ ሓደ ወዲ ሓወቦና እዩ። እንታይ ደኣ እሞ ኣይመጸን በልዮ ትብላ? ጌጋ እንድዩ። እንታይ ኪዳነ? ተዓብዮም በጃኻ ኢለካ። ገለ ነገር ደልዩ እምበር እንታይ ደልዩ ከይኸውን እዩ? ንኺድ ጥራይ ንኺድ። እንተ መጺኡ ኣይመጸን። ሓራይ። ኣበይ ሃይለ ዘይመጸ? ዋእ፣ ኣንቲ ጓለይ። ሓቀይ ኣይመጸን። ኣይፋልክን፣ ንዓ ደኣ መልስሉ። ሕጂ ዶ ቀቅድመይ ክኣቱ ይረኣኽዎ። ተጋጊኹም ካልእ ሰብ ርኢኹም ከይትኾኑ። ንስኺ ደኣ ተጋጊኺ ትህልዊ እምበር፣ ኣነስ ንዕኡ እየ ርእየ ኣይተጋገኹን። እዋእ፣ እንተ ትርእይዎ ኔርኩም ደኣ እሞ ኣብዚኣ ዘይጸንሓኩም ናበይ ከይዱ? ካልእ ኣፍ ደገ ኣለዎ ድዩ እዚ ገዛ? የብሉን፣ እንተ ትርእይዎ ኔርኩም ኸኣ ኣብዚኣ ምጸንሓኩም ኔሩ። እሞ ደሓን፣ ዘይጽበዮ እሞ እንታይ ኣለዎ? ኣቢ ሃይለ ጽበየኻ ኣለዉ ኢልክ እንዶ ቴሌፎን ግበርሉ እዛ ጓለይ። ስማዕ ኪዳነ፣ ኣነ ክኸይድ እየ። ሓንሳብ እንዶ ጽናሕ እንተ ኾንካ ኣታ ግርማይ። እንታይ ዘረባ ኢኻ ትዛረብ ዘለኻ? ሰዓት ኣኺልኒ ክኸይድ እየ እኮ እየ ዝብለካ ዘለኹ። ኣብዚ ተኣሲረ ዲኻ ክውዕል ደሊኻ? እወ፣ ተረዲኤካኒ ኣለኹ። ንእሽተይ ሓንሳብ ዓቕሊ ግበር። ሓንሳብ ከይድና እኮ። ሱቕ በል፣ ኣነ ክኸይድ እየ። ተደለኻ እስኻ ጽናሕ። ዋእ፣ ኣታ እንታይ እየ ዝርኢ ዘለኹ? ሰላም ኣያ ሃይለ። ኪዳነ ደኣ ወጺእካ ዶ ኣይኮንካን ዘለኻ? ኣብዚ ውሽጢ እምበር ምስ ግርማይ ስራሕ ሒዝና ጸኒሕና። ስማዕ፣ ኣንታ መሕሰር ሰቡ፣ መቕለል የሕዋቱ፣ ኣነ ደኣ ደይ ሕውነት ደልየ ኣላጊሰ እምበር ገንዘብካ ደልየ ኮንኩ፣ እንጀራኻ ደልየ ኮንኩ። እንታይ ማለትካ ኢኻ? ሱቕ በል! ሰብ ብሰብ እምበር ብገንዘብ ከም ዘይከብር ፍለጥ። ድሕሪ ሕጂ ኸኣ ገጽካን ልምጽማጽካን ኣየርእየኒ። ፎእ ኢለካ ኣለኹ። ካብዚ ዝኸፍእ እንታይ ኣሎ? ወረ ካልእ ከይመጻካ ስኢልካ ሻሂኻ ስተ። ካብዚ ዝኸፍእ ደኣ እንታይ ክህሉ ደኣ? ካብዚ ዝኸፍእ ፈጺሙ የለን። ኩሉ ይኽእልኒ። ኪዳነ፣ ዘጥረኻዮ ገንዘብ ምስ ሰባት ክትፋቐረሉ፣ ፍቕሪ ከተዕብየሉ፣ ምስ ቤተሰብካ፣ ምስ ፈተውትኻ ክትተሓጓጎሰሉ እንተ ደይክኢልካሲ እንታይ ይዓብስ? ናይ ኪዳነ ገንዘብ እሞ ኸኣ ካብ ፍቕሪ ኸኣ ጽልኢ ደምጻሉ በዝሕ። ጽልኢ ደምጻልካ ኮይኑ ገንዘብሲ ኪኖ ሓጹር ዘይድርበ። ይደርበ እወ። ገንዘብካ ብግቡእ ዘይትጥቀመሉ እንተ ደኣ ኮንካሲ ታራ ወረቐት እዩ ክትፈልጥ፣ ታራ ወረቐት። ካብ ዝኾነ ነገርካ ከድሕነካ ኣይክእልን። እንታይ ከድሕነካ ደኣ? ካብ ፍቕሪ እንድሕር ጽልኢ ደምጻልካ ኮይኑ ገንዘብ? ለኪምካ ከይድ ወረ። ለኪምካ ከይድ። ኣንታ ሓቁም ኢኹም ተጋጊና እንዲና። ዳሕራይ ገንዘብ መጋገይ በጃኻ ኢለካ። በስ ደሓን ማለሽ ተጋጊና ኢና። ደሓን ኪዳነ፣ እንቋዕ ተጋጊና ኢልካ ፈለጥካያ ነብስኻ እምበር ካብ ጌግኡ ዝእረም ኢኻ ትብል። ስተ በል ስተ። ዋ።